سلام نا يوتيوب channel يتخاتتتي كما لكم سلامكم بزح ترف بالله لما انت دمو كنت لمد كنت كل جزء لما تحزنا نمت حدش فيديوهات لما تدخلي حدش فيديو حزه متلكم يوتيوب حدش تسخنكم سبسكرايب شير لايك ناكركم ابراتات ان كلهم بتاعكم يفلني نا بحر دمو كنت تسخني بحري صحي اندخدت دس زبل بحر اندازنانو كوكم يزلخ والتي بحر بتاعمي يتفوتاني لو انا بحري بطيقن فرحيه بتاعمي يتفرح ماتو እና لما عند لما تاي خلمتي بتري ندق انستو ماتو بتري عرب هاجرات نسرح اسكي زمخرنا سب زين زي زمعد الناس زين مخرحونا زين قبل بتاعمي قريم زولني إنه حدا ودلنا بتاعمي زمخرنا حسوات زكف لنا كندينا كم تفوتونا حد زلو سوات كندينا كم زخبرنا زنقرنا ودي يالو مالتو نحنا دمو حسوات زي تقبلنا جرة زي توحد لنا أو كومنتات أتينا أو سرما كومنتات أتينا صرفتات كم خلي دس يولو قالات كم خلي حسابات كن تبوا حساب تبالخن تبوا حساب زي تبال مو ألخن نمنتا إنا يمكن بتحمل قرم زولاننا إسكينا بتابيدا خب لكن مو تابيدا سمع خندمو كلنا إسكينا تحب كومنتي مالتيو بتعمل قرم منو بزحات قولوا تاتسكي عفت كومنتاتين بزحات تكنسيو نعنا مخرنا نيرنا تاوسكي بتعمل بك عندي قالوا خوين تسمعنا الناس كن نسمع أيها أفتقال سمعنا دمو كين فرد كلنا لتيو سلام أو سعود عرب تركوا جعانو أحواتنا وعروتاتنا خمي ياللخن أو زلخن كله سسنا يطعم نجر بق نجر العاقني مني لكن زين أحواتي معاري دك عدي مالتيو كم زفلت عرب هاجر لركوا أحواتنا مالت لك أخم كافتا قادلاي ويم كم وتهدر لين أس واجا زخفل زلوا جعانو سو علامة زخنا أحواتنا ذا فيديو زي على أتن كتوصح لي من كل ببقفو أو لا يفيخون نامس أدك مدى مسعود عرب الركبة جزع على كل سو مود كحزل نسمعنا لما عند سلزن أحواتي سلزن جعانو أحواتي كاوز مسئن مريت جوتي مريت عفار داتا قاتل حليفا مريت يمن حليفا بحر تساجرا كندي فتن حليفا أو خيدن دجنا سؤال خالق قلد لي خونس العلامة إن لنبرة جعان أحواتنا سلنا ياتني لما عند خنا جرمتي أو سعود عرب الركبة أحواتنا مالت بتعم خبيد واجا خفيلا تري ولا لهم أو تجري زلوا الدرجة 5% اللي بها لتحرر الرؤوساتنين لحواتن ينبرة لديتاتن ينبرة سو زين حواتنا زياتن مانم لا مصعافو كخفتلن لغبا حواتنا هنا بتعم جغانوين بتعم مخرعتي خن كندي مكراخي الكن او نايزن عرب ناموت كنديو ناتدفا خنديو ناتوقع خنديو ليتي قطري تيقارص كني سريح خن كل غزي خاطر الحقوسن ነገር انا كاو علامه خن مالتيو كاو علامه خن سنكل الكن انكان لدقيقه علامه خن ليتحتا سفات خن كن حواتنا زين محفرت زيكونا كصرفا زغبا زيكونا داون كغبرا زغبا زيكونا ان خرع الكن حدا ودسو مغلصيو سلاز تخارنا سلاز زنطه وي وصاخو اتو سلاز ولا يكون حدا ودسو مغلصيو لعلامو ينبردو اي نبريو سو زن جغانو حواتنا زين كيدن لعلامه اني نلبرا موزحتيهم او قطر للو ولدنا تاريخهم لا كتما يوردهم او لهاليا غزا يسرحلهم هيوتن يلوطالهم لبعلن ليمسل مسيلن 10 عامت 10 عامت او سدت نويرن نابوزح هيوت عد زلو غن يلوطا سو هيوت مالت زيو منبار مالت زينا اسخاتن مالت تغادلتي يخن اسخاتن مالت وتادرتي يخن اسخاتن مالت مسوات خفلتي تاغاياتي خنا بتعمينا نخرعلكن بتعمينا نفوتيكن او زلخن كله سلام لعخن منيكن كحلفيو ايوخن حدا معلت مصخن عدخن مصخن تشورق على جيزي خمسيو بتعمينا نفوتيكن بتعمينا ندنقكن زنجغان احواتنا كل جيزي خرعلنا كل جيزي تحبنالنا او غنخن لنا كل جيزي خندقفكنا بتعمينا نفوتيكن ثانك يو عبد برازر حساب كله غليصويو ناينا مጨረሻ ትምኒት አጅኹን በርታዓ ካውግን ትምኒተይታዩ መሬት ዓድኽን ድንግል ማርያም በሰላም ተመልስክን በጣዕሚና ንፎተይክን ናኽብረክን ቢግ ሪስፔክት ይሞቻም መፍራሕውካ ብደውካ ዝብሃለሉ ወለድና መስሎም መዝሓደሩ ማለትና ሓደ ግዜ ከመኽራሕውካ ሓደ ደስ ወለካ ቃላት ተወስድ ደስ ወለካ ቃላት ደሞ ተሓድጎ ትኸልኻ ስለዚህ ካብ ዝሓውና نعنا يجدك فنات اللو بتلي أب عرف أجر سلنا مالتو
ንምንታይ ኣብ ቲክቶክ እንዳኣተቡ ፍቅዱ ፌስቡክ ፍቅዱ ንዓና ንሕና ዓረብ ሃገራት ዘለና ፎሎው መረቢ ሰብስክራይቦም መሰብሰቢ ከምኡ ከለይ በኣና ንኽፍምሱ ዝሓሱ ሰባት ንዓኣቶም ኣፍ ኣፎም ዘትሕዞም ዘሎ ማለት ተረዲእኩን ንሕና ደቂ ኣንስትዮ ዓረብ ሃገር ዘለና ግን ማርያምን ብጭራስ ኢና ዘይደግፉናዮ ማለት እዩ ኣብ ኮመንት ሪኤ ማለት እዩ እንታይ ደልዩ እዩ እንታይ ሓሲቡ መፅዩ ንሕና ይንፈትወካን ኣብን ኸነር ማርያምን ብጣዕሚ ገሪሙኒ ማለት እዩ ንምንታይ ሓሳብ ግን ሓደ ሓደ ሓሳባት ካብ ሰባት ምቕባል ብጣዕሚ ዝጠቕመካ ይጠቕመኒ ድዩ ጎድአኒ ክንፈልጥ ኣለና ማለት እዩ እዚ ቆልዓ እዚ ደሞ ንዓና ንሕዋት እዩ ዝድግፈና ዘሎ ተረዲእኩን ግን ከም ዝድግፈና ዘሎ ንሕና እንፈልጥን ዘለና ንምንታይ ናፍቶም ዝፀርፉና ናፍቶም ዘይንሃና ዝህቡና ንሕና ናብኣቶም ንጎይ እና ኩራት ኣሕዋቴ ኣነ ዝብለክን ሓደ ሓደ ግዜ መኽሪ ሓውካ ብደውካ እዩ ምቕባል ሓደ ሓደ ግዜ መኽሪ ደሞ ፅቡቅ እዩ ማለት እዩ ማርያም ብጣዕሚ ይፀላእኽዎ ናይ ዝቆልዓ እዚ ብጣዕሚ ደስ ኢሉኒ ለማንኛውም ብጣዕሚ በላዕ መኽርታቱ ዘረብኡ ብጣዕሚ እየ ዝፈትዎ ናይ ዝቆልዓ እዚ ማለት ብጣዕሚ ርኡ ኩነት ኮንኪ ብጣዕሚ ዓብዪ ሰብ እዩ ማለት ኢና እሕና ደሞ ካብኡ ሓደ ሓደ ነገራት ክንወስድ ኣለና እምበር ዝድልየክን ተወስዳ ዘየድልየክን ደሞ ትገድፋ እዩ ዘለክን ኣሕዋተይ ማዕረ እና ኣነ ብጣዕሚ እዩ ዝምችወኒ ዝቆልዓ እዚ ምችዋኒ ኩሉ ግዜ እዩ ዝምችወኒ ንዓይ ዘይምችዎ ሰብ ክህሉ ይኸውን ዝምችዎ ሰብ ደሞ ክህሉ ይኸውን ስለዚ ሓሳባትና ፅቡቅ ሓሳብ ደኣ ክንካፍል ኣለና እምበር ዘድልየና ክንወስድ ኢና ዘለና እምበር ዘየድልየና ድማ ክንገድፎ እዩ ዘለና እምበር ንሰብ ወዲ ሰብ ክዳሃል የብሉን ዋላ ዝኾነ ይኹን ፅቡቅ ነገር ሰሪሑ ሰብ እስኪ ግርም ይብለኒ ኣብ ኮመንታቲናስ ገለ ነገር ንፃረፍ ዋላ ከመይ ዝመሰለ ኮ በቃ እቲ ቪድዮ ማለት እዩ ማርያምን ብጣዕሚ ግርም እዩ ዝብለኒ በቃ እንድዕ ክንደየናይ ኣተሓሳስባ ሕማቕ ኣተሓሳስባ ከም ዘለና ደ ንሕና ንሓደ ሓደ ሰባት እስኪ ይገርመኒ እዩ ማለት እዩ ስለዚ ኣነ እዚ ሰብ እዚ ብጣዕሚ የደናቂው ማለት እዩ ብጣዕሚ የደናቂቱ ካብ ዝገርመክን እና ከኣፍና ነውፅኦ ቃላት መርዛማ ቃላት ክኾኑ የብሎም ኣሕዋተይ ማዕረ ወላ ካብ በዓልና ትኾነ ካብ ዝጋብየርና ኮለ ደስ ዘይብሎ ቃላት እዩ ንኻላት ንኽንዛረብ ተለና እንታይ ይዛረበሉ ኮይና ክንፈልጥ ኣለና ኣሕዋተይ ተረዲእኩን ወይ ከዓ ተረዲእኩም ስለዚ ክንዛረብ ተለና ቃላትና ኣፅፈፍ ኣቢልና እንታይ ንዛረብ ኣለና እንታይ ይፅሕፍ ኣለኹ መኽሪ ድዩ ይጠቅም ድዩ ሰብ ኢልና ክንሪኦ ኣለና እምበር ሲልካ በቃ ሃንደውታዊ ንስኻ ሓንቲ ነገር ዘይትፈልጥ እስኪ ንሰብ ሲካ በቃ ዘይኮነ ነገር ክትህቦ ተለካ ግን ብጣዕሚ እዩ ዝገርመካና ክብራት ኣሕዋተይ ከምዚኦም ዝመሉ ሰባት ንዓና በተለይ ዓረብ ሃገራት ዝድግፉና ሰባት ዝኾኑ ክንድግፎም ናይ ዘለና እምበር ክነውድቆም የብልናን ንሳቶም እኳን ንዓና ሰባት ኣለዋ እናበሉ እንዳደግፉና እስኪ ንሕና ኸታ ኮና ይቐኒየልና እግዚኣብሔር ያኽብረልና ኢልና እስኪ ዘይንፅሕፍ ፅቡቅ ኮመንቲ ስለዚ ብጣዕሚ ሓደ ሓደ ሰባት ካብ ልቢ ሕማቕ ዝኾነ ቃላት ምዝራብና ትርፊ ቃላት ይትረፈና ኣሕዋተይ ማዕረ ወላ ብምድሪ ተጣዕበና ብሰማያት ኣይጥዕመና ንፅዋሕን ወዛ ሕማቕ መልሓስ እዚኣ ንባዓል ሰብ ኣብ ፅኑዕ ሰፊራ ንሰብ ርእሲ ሰብ ተስብር ትበሃል እያ ተመሲላ ዝሓተረት እያ ሕማቕ ዘረባ ትርፊ ሕማቕ ሕዩና እና ብጣዕሚ እየ ዝፈትወኩም እስቲ መይስ ዝኾነ ቃላት ይዛረብ ሰሚዐየስ ብጣዕሚ ደስ ኢልሃኒ እስኪና ከብለኩም እየ ሓቢርኩም ንስማዕ እያ ንሳ ኮለይ ማለት እዩ ማርያም ካብ ብልቢ እየ ዝፈትዎ ትቆልዓና እስቲ ንስማዕ እያ ኣነ እንታይ ደይኩለኩም ደለዚ ኣብ የትኛውም ባእሲ ኣብ የትኛውም ጦርነት ኣብ የትኛውም ግጭት ኣብ በጋብር የለኩም ተሸናፍና ኣሸናፊ ሃምሌለ ትፈልጡ ኣብ ባእሲ ሲ ተሸናፍና ኣሸናፊ ሃምሌለ ትፈልጡ ምስ ሓደ ዓርክኻ ተባኢስኻ እንጫጫጫጫጫጫ ታቢልኻዮ ማለት ወድነ እሱ ተፈናጭሉ ነው ይሳቀሎ ደም ይፈሰሉ ስኻ እንደገና ሃማኻ በምሳያኻ ሃማኻ ስጋ ዝለበሰ ሓውካ ጭድዕድዕድዕ ብልካ ከም ዝሳቀ ከም ዝሓምም ህይወቱ ከም ዝበላሸ ከም ዝገበርካዮ
ኣብ ሰማይን ኣብ መሬትን ይፍረደካ ክልቲኦም ተሸኒፍኩም ኢኹም ታየ ክብል ደልየ ኣብ ኤርትራና ኣብ ትግራይ መካከል ለሉሲ እቶም መንግስታት ዝነዝሑና ዘለዎ መርዚ ኣብቶም መንግስታት ዘሎ ዕድመ ልክዕና ተዘረእና ና ጦርነት ንግሪት ከይኣኽለናሲ ጎጆዶ ላቕዋዶ ዓለም ቡሻዕዶ ጣጣ መዓንድዶ ጓል ዓፋርዶ ግሳዕ ምሳዕ ጓል ኣሉላዶ ትባሃሉ ጌመራት ቲክቶከራሲ ታእይ ባገይርኩም ትህዝቢ ታእየን ባገይርናኹም ተንድሩናት ታእየን ባገይርናኹም ተነዴታት ኢዶ ኣታኒ እሽተይ ሰበለ ይሕዝነኩም ኣታኒ እሽተይ ተሓዝብ ዝማሕበረሰብ ፍላወር ጊፍቲ ክትስብስብ ኢልካስ ዓድላ ኣላኹስኩም ብመላሓስኩም መርዝላ ተፋቕኩም ክትውዕሉ ታገበራኹም ተነዴታት ሓዘነን ከይኣኽለን ስቃየን ከይኣኽለን መከረአን ከይኣኽለን ኣደ ኤርትራ ተሳቅያ ብደዋ ብና ውላዳ ናፍቆት ብና ውላዳ ሞት ተሳቅያ ብና ውላዳ ሞት ምስቃያ ከይኣክል ኣንታ ተረፍ ዓሳናዋልኩም ትፃረፉ ኣዱ ትግራይ ብጦርነት ወዳሲ ኢና ተሳቅያ ተረፍ ድሮና ዋልኩም ትፃረፉ ለይቀሪ ደቅኖ ካልእ ስራሕ ድኹም ክትሰርሑ ለይትኽእሉ ኮይንኹም ብኻልእ መንገዲ ድኹም ቢዝነስ ክትረኽቡ ለይትኽእሉ ኮይንኹም ብኻልእ መንገዲ ድኹም ክትረፍቱ ለይትኽእሉ ኮይንኹም ኣቶም ሰባት ንፍላወር ኢልኩም ሰብ ብሰብ ክተባእሱ ኣንሕናና ኤርትራውያንሲ ንግደፎ ዶ በዲሎምና በዲልናዮም ኢሉ ዝፈርድ ቤት ፍርዲ ስለዘየለማ ዘይንገድፎ ትባእሲ ዘይንፋቐር ናጋ ገዲፍና ንኸድ መሬት ኮይቱም ሰባት ናጋ ገዲፍና ንኸድ ዓለም ኮይቱም ሰባት ፍቕሪ እንደስወ ክግደፉ እንዶ